ሰላምታና ይብጻሕኩም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ሎሚ መበል 26 ክፋል ዕላል ወዲ ጀበሊ እዩ ዘሎና። ወዲ ጀበሊ፣ ዌልካም። ዌልካም። ናይ ብሓቂ ከመይ ደሓን ዶ ኣለኹም? ጽቡቕ። ጥዕናኸ? ደሓን ኢና። ነቶም ተኸታተልትና ኢኻ ከምኡ ትብሎም። እወ፣ ንኹልና ብሓባር እወ። እሶም እናሰምዑ ቴሌፎናት ብዙሕ ስለ ዝኾነሲ፣ ርእይቶታት ስለ ዝኾነስ፣ እምበኣር ይፍኖ ኣሎ ትብል ኣለኻ። ይፍኖ ኣሎ ኢኻ ትብል። እወ፣ ከምኡ ኮይኑ ይስማዓካ ማለት እየ። እሞ እንታይ ኣሎ? ወረቐት ሒዝካ ርእየካ ኣለኹ። እወ፣ እዛ ወረቐት እዚኣ ሓደ ካብ ኣሜሪካ ሓውና ንኹሉ ዘገድስ፣ ዋላ ንዞም ተዓዘብትና፣ ኣነ ገላውዴዎስ ተስፋ ጊዮርጊስ ይበሃል። ተስፋ ጊዮርጊስ ናስሕ ኣብ ኣሜሪካ ክልተ ዲግሪ ዘለኒ፣ ናይ ታሪኽ ተመራማርን ናይ ስነ ልቦና ክኢላ እየ ይብል። እወ። ተኣኪብና ብዛዕባ ዘረባኻ ተኸታቲልና፣ 80 ካብ 100 ቅቡል ክኸውን ከሎ፣ ዝተረፈ ገፈጥ መፈጥ ማለት እዩ። ደሓን። ባዕሉ ንሱ እቲ ገፈጥ መፈጥ 80 ሚእታዊት ኣይኮነን። እወ። መጀመርያ ንስኻ ፍሉይ ክእለት ኣለካ። ንስኻ ኸኣ ብዛዕባ ባህሪ ወዲ ሰብ ምግላጽ፣ ኣብ ሕብረተሰባት ዝግበር ስራሕ፣ ኣብ ዝኾነ ሳልሳይ ዓለም ዝተመሳሰለ ሰብ ደኺሙ ገዲፍዎ እዩ። ናህካ ተውህቦ ዝያዳ ስነ ባህሪ ወዲ ሰብ እዩ። ስለዚ መብዛሕቲ ኣርእስትኻ ሓቂ፣ ቅኑዕ፣ ክውንነት፣ ስምዒት ዝተመርኮሰ ክኸውን ኣለዎ። ሰማዒ ክረክብ ዘይክእል ዛንታ ትርጉም ስለ ዘይብሉ ምሳኻ እዚ ሓሳብ ነቕርብ ይብል ኣሎ። መን እዩ ጽሒፍዎ እዚ? እዚ መን ይብል? ኣብኡ ከሎ ንካታዕ ንዘራረብ፣ ሓውና እዩ። ከመይ ገለ ንብሎ መጀመርያ ግዜ። ብኣካል ድዩ መጺኡ እኳ? ኖ፣ ቴሌፎን እምበር። ብቴሌፎን? ሰዓትን ፈረቓን። ሰዓትን ፈረቓን ከቢድ እዩ በጃኻ ኢለዮ። ዋ፣ እዚ ደኣ መስኻ ደሓን፣ እዚ እውን ደሓን ብጽቡቕ ንዕኦም ክገልጸሎም እየ። ናህካ ቴሌፎን ከኣ ሂበ። ሰዓትን ፈረቓን ኣዕሊልኩም። እወ፣ ናህካ ቴሌፎን ሂበዮም፣ ደሓን ናብ ቴሌፎን እኳ ደሓን ብዝበለጸ ክንሕዞ እንዲና፣ ንስኻትኩም ሕጂ እዚ ወዲ ሰብ ኮንፊደንስ ምስ ሰኣነ፣ ኮንፊደንስ ምስኣኑ ናቱ ትርጉም ትቡና። ኮንፊደንስ ስለምንታይ ስኢኑ? እንታይ ኮይኑ ይረኣየኩም? ንስኻን ዮናስን ዋላ ብኸምኡ ንጅምር ኢለ እያ ንኻ ደሓን። ከምኡ እንድሕር ደሊኻሲ፣ እታ ኮንፊደንስ ብንዓና ትርድኣና፣ ርእሰ ተኣማንነት ዘይምህላው ገለመለ፣ ብናህና ርድኢት ንዓና ኮይኑ ዝስምዓና ክንገልጾ ንኽእል ኢና። ብተወሳኺ ብዛዕባ ምፍታሕ፣ ብዛዕባ ሓዳር፣ እዚ ኩሉ ኣብዘን ኣርባዕተ እዚአን ተጠቕለለ እዩ ከዓ ብል። እንታይ እየን ተጠቕለለ? ሓቂ፣ ቅኑዕ፣ ቅንዕና፣ እታ ሳልሰይቲ ከዓ ክውንነት፣ ራብዐይቲ ስምዒት፣ ኣብዚአን ተጠቕለለ ስለ ዝኾይን፣ ኣብዚአን ሸኸርከር ኢልኩም ነቲ ጉዳይ ንስኻን፣ እዋ፣ ረኺብናዮ ዘለና ኣነ ንስኻን እኮ ጉድ። እዋ። ሸኸርከር ኢልኩም ኣብዚአን ደሊኹም ብኸምዚ ኮይኑ እዩ ኢልኩም ኣረኣእያኹም ምሉእ ብምሉእ፣ ዋ፣ ምሉእ ሰብ ዘሎ እዩ ከዓ ብል ኣነ። ዋ፣ ምሉእ ሰብ ኣሎ ዶ እብለካ ኣለኹ እየ። ግን በቲ ዓቕምኹም ብኸምዚ ዓይነት ከምዚ ተውህቦ ስለ ዘለካ፣ ንሱ እውን ናይ ኣተሓትታ ክእለት ስለ ዘለዎ፣ ኩሉ ሻዕ ኣብ ወዲ ሰብ ዘሎ እንታይ ስለ ዝኾነ መስለካ ኢሉ ክሓተካ ኣለዎ። ንስኻ እውን ከምዚኣ ኮይና ትረኣየኒ እንተበልካ፣ ብዝበለጸ ካልኣይ ግዜ ክነብለልካ፣ ኣብኡ ክንደይ ክትዕን ክንደይ ዘረባን ስምዓኒ እንዶ እብሎ ኣነ። ሕጂ እሞ ልክዕ ከማኻ ክንከውን ማለት ድዩ ብዙሕ መጻሕፍቲ? ኣይኮነን ይብለኒ። ኣነ ትሒተ እየ ዝዛረበካ ዘለኹ። ምውራድ ከዓ፣ ናይ ምውራድ ከዓ ትሒተ እየ ዝዛረበካ ዘለኹ። ምናልባት ንስኻ እውን ካባይ ፍልይ ዝበልካ፣ ኣነ ዘይፈልጦ ትነግረኒ፣ ኣነ እውን ንስኻ ዘይትፈልጦ ንዓኻ ንዮናስን ክነግረኩም እኽእል እየ። ግን ኣብ ከምዚ ማስ ሜድያ ካብ ኣተኹምሲ ኩልና ንኸስበሉ ዘረባ ክንዛረብ ክንክእል ኣለና። ስቕ ኢልካ ዝመጸልካ ዛንታ ገለመለ፣ ደሓይ ንመን የልዕለለይ? ንወዲ ኸረን። ወዲ ኸረን ዘረብኡ ልክዕ እዩ። ኣብቲ ህይወት እቲ ዓብዩ። ዛንታ ከዘንቱ ክእል፣ ዛንትኡ ቅቡል እዩ። ምኽንያቱ ካብኣ ወፂኡ፣ ንሱ ኸዓ ካብኣ ወፂኡ ከምዛ ናህካ ክፈልጣ ኣይክእልን እዩ። ነናህኩም ኢኹም ሒዝኩም ዘለኹም እብለኒ። እወ። ወይለ ጽቡቕ፣ እንቋዕ ኣይተሓዋወሰ። መን ከም ትመርጹ ከማን ምጠባ ብዛንታ ንሱ። እሞ ነዚ ጋዜጠኛ እንታይ ትብልዎ? ከዓ ንዓኻ ከዓ ኣብ ፅቡቕ ክነሱ። ነዚ ጋዜጠኛኹም ከከም ነናህኩም ገይሩ ካብ ገለፀልኩም ንዕኡ እውን ኣድማይር ገይርና ኣለና። ኣድማይር ዝብሎ ከዓ ኣምፂልና ከዓ እዚኣ። ኣድናቆት እዩ። ሕጂ ዘይስራሕኻ ወረ ዘይስራሕኻ ይስራሕ ኣሎ፣ ዘይስራሕኻ ኣይስራሕ። ዛንታታት ንቕበለካ ንኽእል እንዲና፣ ዛንታታት ብዙሕ ትፈልጦ ብዙሕ ኣይመስለንን። እዚ ምስላታት እውን ገሊኡ ጎባጥ ጎርባጥ ስለ ዘለዎ፣ እወ፣ ገሊኡ ጎርባጥ ጎባጥ ስለ ዘለዎ ብዙሕ እውን ኣይትመስል። ደሓን ጥራይ ሰብ እንታይ ይመስል፣ ስለምንታይ ከምኡ ኮይኑ ኢልኩም ክልቴኹም ነዚ ነገር እዚ ዝያዳ ክትገልፅዎ። እንታይ ከዓ በለ፣ ልክዕ ከምዚ ምሽ ኣለዉ እዚ ፊልሚ፣ ተኸታታሊ ፊልሚ፣ ካብኡ ዝበለፀ ሓሳብ ስለ ዘለኩም፣ ምናልባት 2 ዓመት ንስኻን ዮናስን ነዚ ነገር እዚ ገማጢልኩም እቲ ሓቂ ብብጫ ተምፅኡልና፣ ብቀያሕ ተምፅኡልና፣ ብብጫ ተምፅኡልና፣ ገለ መለ ገለ ኢልካ ዘረባ 250 ኣመስጊናኩም ኣለና ንዓኻ ንዮናስን። 250 ምሁራት ኢና። ዋ፣ ኣነ ከዓ እቶም 90% እንታይ ናቶም ባኻ ክንዛረብ፣ እቶም 90% ከዓ ዝርድኦም ሲ ናይ ኣዲኡ፣ ናይ ዓባዩ፣ ዓባዩ ትገብሮ እባ ንዛረብ ተልኩ፣ ኖ፣ ኖ፣ ንሱ ግደፍዎ እንዶ። ወይ ናይ ሓይሊ። ለይቲ ድዩ ቀትሪ ግን እዚ? ብሓሙስ ለይቲ ካብ ሰዓት 10 ክሳዕ ፍርቂ ለይቲ። እዛቲ ኩሉ መኽሰብ ከሲቦ፣ በል ኣነ ከምዚ እዩ ዝረኣየኒ፣ ከምዚ እዩ። እዚኣ ልክዕ እያ ትመስል። እዚኣ ቁሩብ ሕልፍ ኢልካ ኣለኻ። ደሓን ከምኡ እናበልካ እናሓለፍካ እናመርካ ፊት እንድሕር ፈይድና ደኣ ወዲእኹም ኢሉ ኣምላኽ ክቐትለና። ፍልጠት ተወዲኡ ኢሉ ገለ ኢልና ከምዚ ኢልና ወዲእና ንብለካ። እዚ ሓሳብ እዚ ዘምፅኡልና ሲ ንከምዚ ኢልና ንምልሰሎም ማለት እየ። እዚ ንምልሶ እንዲና ዘለና። ሕጂ ሲ እንታይ ማለት እየ? ፅሒፍካዮ ማለት እዩ። እወ፣ ሕጂ እወ፣ ሰብሲ ሞራሉ ተተንኪፉ ኢልና ኢልኩም ኣርእስቲ እሞ ኣልዕሉ ከዓ ብለና። ሞራቱ ስለምንታይ ተተንኪፉ ይመስለካ ኢሉ ይሕተትካ። ንስኻ ከዓ ዝመስለካ እሞ እምበል ንሕና ወይ ክንነቕፈካ ኢና ወይ ክንድግፈካ ኢና። እዚ በሃላይ፣ እወ፣ እዚ በሃላይ እዩ። ብስነ ታሪክ ኖ ኣነ ወዲኤ ኢሉ። እሱ ይትፈልጠና ሓይሉ። ስነ ታሪክ። እዋ፣ ወይ ቶቶ ክትኮኖ ትኽእል ኢኻ እንድዩ፣ ካት ክግበር፣ ብምሁራት ካት ከብል እዩ። መን ደኣ ሰሚዑኻ እንተበልኮ፣ እቶም ዘይተማሃሩ እንዳሳብና ዝሰርሑ። ከባእሰና እዩ ዝሃገ። ምናልባት ዝያዳ እንዳሳብና ዝሰርሑ ሰምዑና ኾኑ ሓቂ። 90,000 እንድሕር ኮይኑ፣ እወ፣ 90,000 እንድሕር ሰምዑና ኮይኑ እንዳሳብና ዝሰርሑ ሲ፣ ን250 ሒዝና ካብ ጠጠው ንብል ሲ፣ ክቕፅሎ እዩ ወላ እቲ ገፈጥ መፈጥ ኢለ እሶም ይቕበልዎ ኢለ፣ ሰዓቕ መይቱ፣ ሰዓቕ መይቱ ክንደይ ዘረባ ክንደይ ሰዓትን ፈረቓን ዕረፍቲ ዘይብሉ። ኣንታ በል ገንዘብካ ከይውድኣካ ገለ። ወረ ናካ ቻርጅ ከይውድኣካ። እስኻ ቻርጅ ኢሉ ንኻልእ እኳ ዝኸሰርካ የብልካን ገለ ኢሉ ብኸምዚ ዓሚፅና። ያ፣ እምበኣር ንናሽሕ ኣነ ንስኻ እነመስግኖ የቐኒልና። Thank you። የቐኒልና። ክብረት ይሃበልና። ሓንሳብ ጥራይ ደው ኢሉልካ ዋላ? ትማሊ ከዓ ምሸት ከዓ፣ ንስኻን ዮናስን ቀሪብኩም ዶ ሓድሽ ሓሳብ ክትቡና? ደሓን ኢለ ኣነ። እዚ ተዛረብካ ንኸቕርቦ ኢለ ክርትም ኢሉ ስሒቑ። ንእግረ መንገድኻ ካብ ዘምፃናዮ እዞም ኣሕዋትና ከዓ ቁሩብ መዘኻኸሪ ክኸውን ሕፅር ተበለኻ ፅቡቕ። ንዕኦም ፅቡቕ፣ ንኹሉ ፅቡቕ። ኣብዚኣ ምስላ ዶ ክነግረካ? ኸይረል ከላሚ ማ ኣቐሉ ወማ ኣደሉ እብሉኻ እዞም ሱዳን። ሕጂ ብትግርኛ ክትግምጥሎ ከለኻ ዘረባ ውሑድን ቁርጡውን ሰብ ዝርድኦ ኮይኑ። ወላ 10 ግዜ ከምኡ እንደ ኢለ እዚ። ወላ 10 ግዜ ፕሮፌሰር ትኹን 2 ሰዓት ስለ ዘረባበካ ፋሕ ኢሉካ ኢለ። ግን ጥዑም እዩ ስሒቑ። ደሓን፣ ደሓን ዲግሪስ ኣይተልዕለለይ ኢኻ ኢሉኒ። ዲግሪ ኣለካ ኢሎምኒ እዮም ወዲኤ። ሰዓታትካ ምፍላጡ፣ ሰዓት ክንደይ እዩ ዘሎ ብኤርትራ? ካልእ ከዓ ሓንቲ ከዓ ኣላ፣ ቴሌፎን ናይ እከለ ብሉኻ። ሕጂ ንስኻ ቴሌፎን ክትቦም ከለኻ ሓንሳእ ፅናሕ ፒሮ ክንሕዝ ይብሉኻ። እዚኣ ከዓ ባዕላ ንዕኦም ግዜ ጠፍኦም ኣሎ። እታ ቴሌፎን ከዓ ስርሓ ትሰርሕ ዘላ። ንዓኻ ከዓ ጠጠው ብሉኻ ኣለዉ። ካብ ከምኡ ቴሌፎን ሓቱ እንተለዉ ፒሮ ተዳልዮም ክፀንሑ ኣለዎም። ንዕሞ እታ ፒሮ ምፅያ፣ እታ ወረቐት ሓደ ሓደ ግዜ ትሰምዖም ኢኻ። ስለዚ ምዕቡል ዝኾነ ኣካይዳ ፅቡቕ እዩ። እዚኣ ፅብቕቲ እያ፣ ሕፅር ዝበለ ከዓ ካብ ኩሉ እትኾነ ፅቡቕ። እወ፣ ሕፅር። እሞ፣ ካልእ እንታይ ኣሎ? ፍልይ ዝበለ ካብ ዝመፀካ ኣሎ ድዩ ርእይቶ? ፍልይ ዝበለ ሓደ ሓውና እዩ፣ ሽመይ ክትገልፀለይ ኣይደልን ይብል። ባዕሉ ዝበሎ እዩ። ከቢድ ዝኾነ ወልፊ ኣለኒ ይብል፣ ወላ ካብ ስነ ምግባር ውፅእ ዝበለ እዩ ገለ መለ ኢሉኒ። ሕጂስ እዚስ ኣቦይ መሓመድ ንእሽተይ ኢኻ መስለኒ። ኣቦይ መሓመድ ከምዚ ኢለ ከምዚ ኢለስ ዝያዳስ ናብ ኣንስትዮ ትኩር እምበር እንጀራይ ብዙሕ እዩ ብኣሜሪካ። ርኹብ እየ፣ ቁጠባ ኣለኒ፣ ግን ብሰበይትስ ተሻቒለ ሞይተ። ዳሕራይ ሓንቲ ሰበይቲ ተትኾነለይ ከማን ምተቖጻጸርኩዋ። ብዙሓት ኣንስቲ እየን ይብለኒ። እቲ ኣነ ኸዓ ደሓን ምስቲ ጋዜጠኛ ሓወይ ተረዳዲእና ተማኺርና፣ ወላ ምናልባት ናቱ ፈውሱ እንድሕር ኣሎሲ ብርእይቶ ክንበካ ኢና ኢልናዮም። እቶተይሲ የመስግኖ እየ። እቲ ዓዲ ኮይኑለይ፣ እቲ ኣሜሪካስ ኮይኑለይ እዩ። ኣጋጣሚ ዝኾነሉ ዘይኮነሉ እንድዩ፣ ካብቶም ዝኾነሎም እየ። ግን ብደቂ ኣንስትዮስ ኣብ ሓንቲ ኸዓ እንተዝጥምት ጽቡቕ እዩ። ኣብዩኒ ኣቦይ መሓመድ። ዘዋር ዓይኒ፣ ቀያሕ፣ ረጓድ፣ ጓል ደቡብ ኣፍሪቃ፣ ጓል ላቲን ኣሜሪካ፣ ጓል ገለሲ ልበይ ኣጥፊኡለይ። ንስኻን ዮናስን፣ ወረ ንዓኻ ሓዊሱ እኳ፣ ንስኻን ዮናስንስ እንታይ ይመስለኩም? መፍትሒኡስ እንታይ እዩ? እዚ ደኣ እሞ ቀሰ ኢልካ ዝሕሰበሉ እዩ እምበር፣ ሕጂ ቀልጢፈ ኣይነግረካን እየ። ካብ ሰብ ወሲድካ ምስ ናህካ ኣላጊብካ እንዲኻ ትዛረብ። ሕጂ እዚኦም ገሊኦም ስነ ፍልጠት ዝተምሃሩ እንታይ ይብሉ? መብዛሕትኡ ግዜ ኣብዚ ጾታዊ ርክብ ስርዓተ ሕጊ ጌርና እንተተዛረብና እዩ ጽቡቕ ነው። እዚ ጾታዊ ርክብ ዝያዳ ካብ ሰብካ ንላዕሊ እንድሕር ፈቲኻዮሲ እንታይ ምስካ ሕቑፊ ናይ ኣዲኡ ዘይጸገበ እዩ። ንምሳሌ ኣቦኡ ነዲኡ ፈቲሕዋ፣ ኣዲኡ ከዓ ጽግምቲ ኮይና ጡብ ናይ ኣዲኡ ዕርዩ ዘይጸገበ 10 ግዜ ገዲፋቶ ትኸይድ እናበኸየ፣ 10 ግዜ ናብ ገለ ትኸይድ። ሕጂ ንሱ ሕንሕነ ናብ ኣንስቲ እዩ ዘውፅኦ እዩ ዝበሃል። እቲ ሕንሕነ ዝሰኣኖ ሕቑፊ ናይ ኣዲኡ ሕንሕን። ካልኣይቲ ከዓ ኣላ ይብሉ ከዓ። ከምቲ ናህና፣ ምስቲ ናህና ኣወዳዲርና ከዓ መብዛሕትኡ ግዜ ኣብ ናብራ እንድሕር ፈሺልካ፣ ንምሳሌ ሲ ጸቕጥታት ኣሎ እንድዩ። ኣብ ርእስኻ ሲ እቶም እንግሊዝ ስትረስ ዝብልዎ፣ ንሕና ከዓ ጭንቀት ንብሎ። ነቲ ጭንቀት ከም መፍትሒ ጌርካ ትወስዶ። ጭንቀትካ ነው ይፈሽለካ ኩሉ ነገራት ዝሓሰብካዮ ብንግዲ ይኹን፣ ዝሓሰብካዮ ኣብ ቴክኒካዊ ኣሰራርሓ ይኹን፣ ንዕኡ ከዓ ከም መፍትሒ ሽግር ገይሮም ዝወስድዎ ኣለዉ። ምናልባት የህድኦም፣ ወይለይ ኣለኹ እባ እየ ካብ ሓቆፋኒ፣ ኣብቲ እየ ፈሺለ፣ መበልኻ ኣይኮኑን ኢልና ንዑ እንደግመሉ። ሕጂ ግን ከዓ ንሱ ከዓ እንታይ ይብል ኣሎ ምስካ፣ ፈሺሉ ካይንብሎ ከዓ፣ እዚኣ ከዓ ተሸግር ኣላ። ሕጂ ናብቲኣ ክነእትዎ ኢና ማለት እዩ። ከመይ እዩ ናብራኻ እንተበልኩኻ፣ ኣሜሪካስ ኮይና ሃለ እያ ኢሉ። ኣብ መዓልቲ ክንደይ የጥፍእ ኢሉ እኳ፣ ነዚ ምስ ዝበሎ ቀንጠብጠብ ኢና ክንብሎ። ነቲ ቀንጠብጠቡ 300 ውድእ። ሕጂ እዚ ሲ እንታይ ኢለ ይብል ኣለኹ? ኣብዚ ካብ ኮይኑለይ ካብ በለ ኮይናሉ እንዲ ዓለም። ሕቑፊ ድዩ ይጸገብካን? ሕጂ ዝውፃዮ ንብሎ ማለት እዩ። በዓል ሓዳር ድዩ? ሓዳር የብሉን። ሓዳር የብሉን። ንእሽተይ እንድዩ። ቅድሚ ሓዳር ምእታዊ እዩ ነዚኣ ብል፣ ጽባሕ ነቲኣ፣ ናብቲኣ። ሓንቲ ከዓ ቃሕ ዘይትብለኒ ኢሉ። እታ ሓንትስ ምሽ ቃሕ ትብለኒ፣ ኣብ ሰሙን እዩ ይጽንቀቕ። ይመንዋ። ካልኣይቲ ሰሙን ቃሕ ትብሎ፣ ጓል ኤርላንድ። ጽንሕ ኢላ ቃሕ ኢላ ጓል ብራዚል። ካብ ቃል ኪዳን ወጻኢ ዝግበር ርክብ ምስ ጓል ኣንስተይቲ ከቢድ ዝሙት እዩ። ካልኣይ፣ በቲ ንህይወትካ እውን ክትሓልየላ ኣለካ እኮ። ሕማም እውን ኣሎ እኮ። ካብቲ ሕብረተሰብ ንጹል እዩ ዝገብረካ እኮ። ስለዚ በዘን ሰለስተ ዓበይቲ ምኽንያት ክዝክረን ክኽእል ኣለዎ። ነብሱ ገቲኡ ተኾነ ተተመርዓወ ጽቡቕ። ብሕጽር ዝበለ እንታይ ድዩ መሲሉ እኳ፣ ሰብሲ ባርያ ነፍሱ ክኸውን የብሉን፣ ጎይታ ነፍሱ ክኸውን ኣለዎ። ከምኡ ዝብል ጎይታ ነፍስኻ እንድሕር ኮይንካሲ፣ ባርያ ናይ ነፍስኻ እንተኮይንካ ነፍሲ ዘይደልዮ የለን። ጎይታ ነፍስኻ እንተኮይንካ ግን ነፍስኻ ትቋጻጸሮ። ግን ነቲ ወዲ ምስ ሓተትክዎ፣ ከምዚ ተኸባቢርካ ዘረባ ኣሎ እንድዩ፣ ኣተዓባብያኻ ከመይ እዩ ኢለዮ እኮ እየ። ወዲ ክንደይ ዓመት ኣቢሉ ይኸውን? ወዲ 28 ዓመት እዩ። ኣተዓባብያኻ ምስ በልካ ኣተዓባብያይ ኣይሓፈርን። ብጣዕሚ ከዓ ብሓደ ወገንሲ ሕማሙስ ዳርጋ ነጊሩኒ እዩ። ከምዚ ንጹግ ኣብ ሕብረተሰብ እዩ። እዚ neglected in society ምስ ዝበሃል ኣሎ። ኣብ ሕብረተሰብ ንጹግ ሰብ ኣብኡ ድዩ ተወሊዱ ዓብዩ ኖ፣ ወላስ? ምስ ስድራ ይዓብየ፣ ምስ ስድርኡ ኣይዓበየናን። ኣበይ ማለት እዩ? ኣብዚ ዓዲ። ኣብዚ ተወሊዱ እወ፣ ዓብዩ? ሕጂ ባክግራውንድ ናቱ ንገረኒ ገለ ኢለዮ። ኣቦኡ ነዲኡ ፈቲሕዋ፣ እታ ኣብ ንዓንተወይ ዝበልናያ ነይራ እንድያ። ኣቦኡ እውን ከምዚ ብዙሕ ኣይገበረለይን፣ ይኸሶ እዩ ነቦኡ። ኣቦይ ጽቡቕ ኣይገበረ። ሕጂ ኣነ እንታይ መሲልኳ እታ መጀመርያ ግዜ ጎይታ ነፍሱ ኣይኮነን፣ ካልኣይ ግዜ ኸኣ እንታይ መስለካ? ኣተዓባብያ ዓቢ ግደ ስለ ዘለዎ፣ ሕቑፊ ናይ ኣዲኡ ዘይምጽጋብ ሳዕ ዓባይ ኣርእስቲ እያ። ኣደይ ኣየዕበየንን። ምስ ጓኖት እየ ዓብየ። ኣቦይ ከኣ ነደይ ገዲፍዋ ምስ ከደ፣ ኣንሌጋል ኣወላልዳ ኣለዎ መስለኒ። ኣንሌጋል መጺኖም፣ ቢምቦ ሴንሳ ሬጉላር ይብሉ ጥልያን። ኢሌጋል ማለትካ ድዩ? እወ፣ ኢንሌጋል ድዩ ዝበሃል? ዘይሕጋዊ? ኢሌጋል። ኢሌጋል። እወ። ከምኡታት መስለኒ ጸገም ከኣ ኣለዎ። ሕጂ እዚ ተደማሚሩ ጸቕጢ ገይሩሉ ዝብል እምነት ኣለኒ ኣነ ማለት እየ። በቲ ተመኮሮ ወዲ ክንደይ ዓመት ምስ ኮነ እዩ? ወዲ 28። ንሱ፣ I think ኣብ ኣሜሪካ ዳርጋ ቅድም መስለኒ ሱዳን ከይዱ ከይከውን። ከምዚ ወዲ 19 ዓመት ገለ ከሎ ሱዳን ከይዱ ይመስለኒ። ዳሕራይ ካብ ሱዳን ምስ ኮይኑሉ ከኣ መስለኒ ገለ መለ ብኡ ኣቢሉ ንኣሜሪካ ገለ ገለ ከይዱ። ኦኬ፣ ካልኦት ከ እንታይ ኣለዉ? እስኪ ሓንቲ ወሰኽ። ጊንዳዕ ኢኻ ቀኒኻ መስለኒ። እዋ። እዋ፣ እንታይ ምኽንያት ነይሩ? ጊንዳዕ መኸዲኻ እንታይ? ጊንዳዕሲ፣ ዓባይ ሰበይቲ ኣላ ኖ፣ ውላድ ዘይብላ። ሕጂ እታ ዓባይ ሰበይቲ ንዓይ ቀደም ጽቡቕ ዝገበረትለይ እያ ማለት እዩ። ጽቡቕ ዝገበረትለይ ዓባይ ሰበይቲ ኣላ ኖ። እወ። ንዓ ከምቲ ጽቡቕ ዝገበረትለይ ጽቡቕ ንምግባር ከይደ ኖ፣ ውላድ የብላን። ካልኣይ ነገር ጸገም ኣለዋ፣ ካብ ቁሩብ ጥዕና ስኢና ገለ። ሕጂ፣ ማለትሲ ውላድ ዝሰኣነ ሰብሲ ከመያ ኮይንካ፣ ከም ሓው ኮይንካ ክትቀርቦስ ሕልናዊ ግዴታ። ግዴታ ስለ ዝኾነ ከይደ ነይረ ኣብኡ ገለ መለ ገለ ብዓቕምና መቸም እቲ ዝግባእ ክኸውን እዩ ኢልና ዝግበር ጌርናላ ማለት እዩ። ጊንዳዕ እንታይ እዩ ምትእስሳር ዘለካ? ኣብ ጊንዳዕ ምትእስሳረይ ቀደም ኣብኡ ይሰርሕ ነይረ። ኣብኡ ይሰርሕ ነይረ። እወ። እንታይ ክሰርሕ ነይርካ እሞ? መሸላ ነፍሪ ነይረ። እወ። ኣሃ። ኦኬ። እስኪ ከመይ እዩ እቲ መሸላ? መሸላ ደኣ ጉምብሊ መጽእ ዶ? መጀመርያ ትነፍዮ። እወ። እንዳ ምንታይ እዩ? እንዳ ጠሓኒት ድዩ? ኖ፣ ኖ፣ ኣይኮነን። እንዳ ድኳን ኮኖስ ጀነራል እዩ። ዘይቲ ኣለዎ። እንዳ እኽሊ? እንዳ እኽልን እቲ ሃይለ ስላሴ ከሎ፣ እንዳ እኽልን እንዳ ዘይትን እንዳ ክዳንን ሓቢሩ ዝሽየጦ እዩ። ኣሃ። ዘይቲ ኣለዎ። ጣፍ ዓይነት። እወ። እዚ እንዳ ዘይቲ ኣለዎ። እወ። ኮሚደረን ይሸይጥ ኣይነበርናን። ኮሚደረን ሽጉርትን ድርዱር ኣይኮነን። ግን ካብ እኽሊ ትሒዝካ ክዳን፣ ዘይቲ፣ ሽኮር፣ ቀመማ ቀመም፣ እዚታት ንሸጠሉ ነበርና ቦታ እዩ። ሕጂ ኣነ ከም ሸቃላይ ነይረ ኣብኡ፣ መሸላ ነፊ ነይረ። ቅድም ይነፍዮ ዶ፣ ደሓር ይዞርዎ። ኣሃ፣ ኢለ ኣብ ዓውዲ ጥራይ ኣይኮነን። እወ፣ ኣብ ዓውዲ ጥራይ ኣይኮነን። እቲ ዓዲ ንፋስ ስለ ዘሎ፣ ከምዚ ሓውሲ ንኡስ ከተማ እንዲ ነይሩ፣ ኣብ ደገ ወጺኻ ኢኻ ትነፊ፣ ኣብቲ ደገ። ከምዚ እናገርካ ትነፊ ከለኻ ትፈልዮ። እወ። ኣብ መንጎ እቲ ገፈልን ኣብ መንጎ እቲ እኽልን። ሕጂ ኣብዚ ደሞዝ ማለት ከም ደሞዝ እንድዩ፣ ግን እቲ ሰብኣይ ብዙሕ እኳ መቸም ሰብ ኣይሕመን እንድዩ፣ ከምቲ ዝግባእ ይበኒ ኣይነበረን። ቁሩብ ይዕምጸኒ ነይሩ። ምስቲ ኣፍልጦ ናተይ፣ ናይ ስራሕ ኣፍልጦይ ድኽም ስለ ዝበለ፣ እቶም ስድራይ ከኣ ደሓን ነይሮም ማለተይሲ፣ ብቕዓት ኣይነበሮምን፣ ንኽኣልዩኒ። ብመሸላ ምንፋይ፣ ወላ እዚ ዓይነይ ሽዑ ጸገም ኣምጽኤ። እንታይ ትብል? ክሕከም እየ እንተ ኢለ፣ ድኻ ዶ ይሕከም ይብለኒ። ዋ፣ ክንደይ ሽግር እኮ እዩ ዘሎ ኣብ ዓለም። እንታይ ሕጂ እዚ ናቱ ኣሰራርዓ ኣለዎ። ሕጂ እዚ ማለት ሓያል ጎሚዳ ማለት እዩ ብስራሕ። ጥራይ ጥቕሙ ዝፈልጥ፣ ከምዚ ጎሚዳ ዝብሎ ምሽ ኣሎ። በዓል ፈልጥ ዓይኑ ይዕወር፣ ዋላ ጥራይ ድኳነይ ይሰስነለይ እምበር። ዓመ እከለ፣ ዓይነይ እንዲ ሓሚመ፣ ደሓን፣ ደሓን፣ ደሓን። ረቢ ኣሎ። ዋ። እሞ ረቢ ዓይንኹም ተደፈኑ ዶ ኢሉ እዩ። ገለ ገለ እቲ መሸላ ሕጂ ተደማሚሩ ርኢኻ ኣለኻ። ኦክያለ ከምዚ። ዓይነይ እንታይ ሕጂ እታ ዓይንኻ ጸገም ቢላ ሕክምና ተራኢኻ? እዚኣ እወ ተራእየ እፈልጥ፣ ግን ብዙሕ ኣይተመላለስኩን። እወ። ሕጂ እዚኣ ይርእየካ ኣለኹ። ብየነይቲ? የማን። እዚኣ እንታይ እያ ዝብላ? እወ፣ የማን እያ። የማን ይርእየካ ምሽ ኣለኹ? ዮናስ ኮይንካ ትረኣየኒ የለኻን። እንታይ? ዝኾነ ጋዜጠኛ ኮይንካ ትረኣየኒ ኣለኻ። ሕጂ ርአ። ሕጂ ዮናስ ኮይንካ ትረኣየኻኒ። ኣነ እብለካ ኣለኹ። ጋዜጠኛ ዝተኸድነ ናይ ምልላይ ዓቕሚ፣ ሕጂ ከለሊ እንተኾይነ እዚኣ እየ ዝውልዓ። እታ ጸጋመይቲ ዓይንኻ። እወ፣ እዚኣ ጸጋመይ፣ ረ፣ ሕጂ ተራኢኻኒ። ዮናስ ተመሺጡ ከሎ። እወ፣ ናይ፣ እዚኣ ግን እዚኣ፣ ብሓፈሻ። እወ፣ እዚኣ ሕጂ ረ። ዮናስ፣ ኣጠራጣሪ ዮናስ። ኣነ እብለካ ኣለኹ። እቲኣ መረጋገጺት። እወ፣ ሕጂ እዚኣ ደኺማ ማለት እዩ። ሕጂ እዚኣ ምሸት ምሸት ኣብ ማይ የእትዋ። ሓደ ምሁር ከኣ ከምኡ እዩ። እቶም ምሁራት ከኣ በዚሖም ብማይ ክትሓዊ ኢኻ ዝብሉ ከኣ ኣለዉ። ኣእትዋ። ቆጽሎ መጽሊ ክተውፅእ እያ። ተቐደም ዝነበኻ ምሻሎ ኣብዚ ናይ ባህሊ ናይ ወገፈል መፈልማ ቆጽሎ መጽሊ ኢልዎ ትግርኛ ብዙሕ ግዲ ዘይፈልጥ ኮይኑ፣ ከምዚኣ ጌርካ ዶ ትእትዋ ኣለኒ? እወ። ከምዚኣ ገብርካ ምስ ኣተኻያ እታ ቀጽለ መጽሊ ኩላ ታሕቲ ትወርድ። ዋይ ቆጽሊ ይረኣማም የእትዋ ዶ ቁሩብ ሓመድ ኣብኡ ይርኢ። ተመሊሰ ከዓ ነብሮ ዳርጋ ሓኪም እንዲ። እወ። ዓሚ ጃብር። ሕክምና ግን ዋ ዓሚ ጃብር ተሓኪምካ ኣብ ጊንዳዕ እኮ እዩ ዘሎ። ዓሚ ሓመድ ይብሎ። ይይ ቆጽሊ ዘየውፀት ሓመድ ቁሩብ ላላ ይብለኒ ከዓ እሱ። ደሓን ድሕሪ ቁሩብ ግዜ እናበለት እናበለት እናከስታይ እናገበረት ናብ ቆጽሊ ክትቀየር እያ ብለኒ። ኦ። ንእግረ መንገድኻ ምጻኸ ኣብዛ ዓዲ ዝግበር ኦፐሬሽን ምስጉን እዩ። እዋ። ብዙሓት ሰባት ሓንቲ ሓደ መዓልቲ ኢንተርቪው ዝገበርናላ እያ ምስ በዓል ቤታ፣ ኣርግፈሎም ኢልና ኢንተርቪው ጌርና ነበርታ በዓልቲ ቤቱ። ኣብቲ እዋን እቲ ኢንተርቪው ክንገብር ከለና ኣይትርእን እያ ነይራ ዓይና። እዋ። ኣይትርእን ነይራ። እሱ ኣይትርእን? እወ። ድሓር ኢና ፈሊጥና እቲ ኢንተርቪው ምስ ተወደአ። ዓይነ እኮ ይርእን የላ ንኸርእያ ምስ ከድኩ እቲ ቃለ መጠይቕ ዝገበርናዮስ እዚ ኢለ ክቦም ከይደ ክንሪኦ ደሊና ኢሎምኒ። እዋ። ክቦም ምስ ከድኩስ ዋ ዮናስ ኣነ እኮ፣ ተራኽዋሲ ትሰምዖ ጥራይ። ዋ ዘይትርእዮ ከምዚ ኢላ እንታይ ዳ ዘይትርእዮ ረእዮ ባብ ዝተበልኳ ኖ ዓይነይ እኮ ይርእኒ ኢላ ንኽልቲኡ። ድሓር ግን ቆፀራ ነይርዋ ናብ እዚ እንዳ ዓይኒ ክልቲኡ ዓይና ንህለካ። ብፈትሊ ትእቱ ኮይና። ክገርመካ ግን ዮናስ ናይ እዚ ዓይንስ ይፈላለዩ። ዝነጠቑ ዓይንስ ትቐብጾ ኢኻ። ዝነጠቑ ወይ ድማ ከምዚ ሓበላ ዘሎ። እወ። ገሊኡ ዓይኑ ዝርእየካ እኮ እዩ ዝመስል። እወ፣ ንሱ እንድዩ። እቲ ኦፕቲክ ነርቭ እዩ ሕጂ ሕቶ ናይዚ ዝመጽእ። እህ። እዚ ይኮነን። እህ። እቲ ኦፕቲክ ነርቭ ገሊኡ ሕጂ ይርኢ እንድዩ ዘሎ ብሉኻ ዓይኑ። እወ። ከምዚ ክስታይ ልቸ ማለት እኮ እዩ። እታ ልቸ ኣላ። እወ። እቲ ገመድ እንተ ደኣ ተበቲኹ ግን ኣሃ። ያ፣ እታ ኤሌክትሪክ ትሰርሕ ዶ ኣብዚ? ትበርህ ዶ እዚኣ? ኣይትበርህን እያ። እቲ ገመዳ ኣይፀገማ። እሞ ኦፕቲክ እዚ ኸዓ እቲ ናይ ኦፕቲክ ነርቭ ዝበሃል ኣሎ። ገሊኡ ፀገማ ቲዩመር ናይ ርእሲ ኣሎ። የዕንዎ ነቲ ናይ ምርኣይ ናትካ ፀገም ኣብዚ ዘይኮነ ሕጂ ኣብቲ ኦፕቲክ ነርቭ እዩ። እኳ ኦፕቲክ ነርቭ እውን ደሓና። ሕጂ ተራኢኻ ዶ እሞ ዘይትረአ እንተ ኾንካ ኦፐሬሽን እውን ገብሩልካ ክእሉ እኮ እዮም እዚ። ኖ፣ ኖ፣ ተራእየ። ኖ፣ ኖ፣ ፈሪሀ ኣይኮንኩን። ደሓን እኮ እየ ሕጂ ደሓን ዳርጋ ፍርሂ። ኖ፣ ኖ፣ እቲ ኣምበር ፍልልየን እኮ ነጊርካ። እወ፣ እዚኣ ሕጂ ርእየካ ኣለኻ? ይርእየካ ኣለኹ። ከም ስርዓት እኮ ይርእየካ ኣለኹ። እሞ እንታይ ደኣ? እንታይ ግን ይርእየካ ኣለኹ? ክልተ ዮናስ ኮይንኩም ትረኣዩኒ ኣለኹም። ሕጂ በዚኣ ርአ፣ ዝበለጸ ዮናስ። እሞ ስለዚ እታ ጸጋመይቲ ዓይንኻ ጽቡቕ እወ። ተርእየካ ኣላ። እወ። እታ የማነይቲ እያ ጸገም ዘለዋ። እወ፣ ጸገም ዘለዋ ከምዚ ኣይኮነትን ትርኢ። እወ፣ እሞ ይብለካ እኮ እየ ዘለኹ። ሙሉእ ብሙሉእ። ሕክምና ተራእዮ ብዝኾነ። እወ። ኪድ እስከ ንግሆ። ከምኡ ክገብር እየ። እወ። ክልተ ግዜ ክዛረብ ኢኻ ሽዑ። ሓኪም ከይተረኣኻ ምጽናሕ ስጋዕ ሕጂ እዚኣ ዓይንኻ ባዕልኻ ነብስኻ ወፂዕካ ኣለኻ። እወ። ካልእ ሓደ ደው ኢሉ ብዛዕባኻ እንታይ ኢሉኒ? ወዲ ጀበልሲ ንኽነብር እምበር ንኽህብትምስ ኣይደልን እዩ። ከመይ ማለት እዩ እዚ? ልክዕ እዩ። ኣብቲ ህይወትካ እውን ኣነ ክህብትም ይደሊ እንድየ፣ ክረክብ እየ ዘይደሊ። ብዙሕ ክረክብ ሲ ሃይ ዶዝ ካይገብረለይ ይፈርህ። ኣሃ። ክረክብ ማለት እዩ ሰፊሕ ናብራ እሞ ባንስ ኣኑ ብኣፍ ደገ ይከለዉ ሲ ሕጂ ንኻልእ የእርም ኣለኹ ማለት ኣይኮነን። እወ። ንሕልና ይኣብየኒ። ሕጂ ኣነ ማለት እየ። ሃብታም ክትኮንስ ኣይደልን ርኹብ። ምስቲ ባህሪ እኮ እዩ እወ። ሃብታም ክትከውን እኮ ባህሪ ናይ ሃብታም ክህልወካ ኣለዎ። ሃብታም ማለት እኮ እንታይ ማለት እዩ? ርኹብ ማለት እዩ። እወ እሞ። ሃብታም ናይ ሓሳብ ዘይኮነስ ሃብታም ናይ ቁጠባ ክትከውን እንድሕር ኮይንካ ሲ፣ እወ፣ ጥንቁቕ ኢኻ ትኸውን መጀመርያ። ንምሳለስ እከለስ ኮሚደረ ዘይብላ ባኒ ንቕፅቲ ይበልዕ ኣሎ ኢላ ተጉህየካ እንድሕር ኮይናስ ናይ ምርካብ ዕድልካስ ድኹም እዩ። ብዙሓት ከምኡ ክትረክብ ኢኻ ነው። ንሓደ ኮሚደረ ክትገዝኣሉ ኢኻ፣ ንሓደ ሽጉርቲ ክትገዝኣሉ ኢኻ። እንታይ ገበረ? ዘይቲ ዝጎደላ ኩሉ ክትገብር ኣይትኽእል እንዲኻ። ዘይቲ ነብስኻ እውን ብዙሕ ዳርጋ 80 ዋላ 70 ካብ ዋላ 10 ጣዕምሲ 60 ካብ ሚእቲ ገዛኻ ክትወስዶ ኢኻ። 40 ካብ ሚእቲ ዝተኣምር እዩ። ሕጂ ካብቶም 40 ካብ ሚእቲ ዝህቡ እየ ኣነ። ንምሳሌስ፣ ዓባይ ሰበይቲ ሲ ምስ ሓደ ሸቃጣይ ትዛረብ። እቲ ሸቃጣይ ኣብ መዓልቲ 6,000 እዩ ዝኸስብ። ኣነ ብጅባይ 1,000 ኣለዋኒ። ሕጂ ነቲ ሸቃጣይ የካፍእ ኣለኹ ማለት ኣይኮን፣ ስምዒታት እየ ዝገልጽ ዘለኹ። እቲ ሸቃጣይ ዘዝመፀ ፅጉም ክፈታሕ ኣይክእልን እዩ። እንታይ ትብሎ? ወይ ኣንታ ኸይዳነ ወደይ፣ ኣነ ደኣ እሞ ዘይከምዚኣ ኣላ፣ ንኸምዚኣ እንተ ጎደላ፣ ኸይደ ካብ ገዛ ምፅኢ፣ ካብ ገዛ ምፅኢ እምበር እንታይ ደኣ፣ ካብ ገሊኦም ነዝማት ከተለቂሕኺ ምስ ሰማዕኹ ሕጂ ኣነ እንታይ ኢኺ ኮይንክን? ኖ፣ ኖ፣ ከምዚኣ ሽግር ኣላሃንሲ፣ ከምዚኣ ስቤዛ ኣውፅኤስ ምስቲ ዕብየተን፣ ምስቲ ኣረጊት ነፀለአን። እዚ ምናልባት ንዓኻ ንዓኻ እዩ ዝምልከተካ፣ ኖ፣ እዚ ናህካ ሰንስ እዩ። እዚ ኢለ እንታይ ጎዲሉክን? 40 ቅርሺ። ከምዚኣ ገይረ ልሕፅ፣ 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 ካብቶም ሰብ በረከት ዝሃቡን ልሕፅ፣ ልሕፅ ኣቢለ 40 ቅርሺ ኢለ። ኣነ ዕረፍቲ ናይ ልቢ ረኺበ። ንሰን ግዝያዊ ሽግረን ተፈቲሑ ማለት እዩ። ግን ከምዚ ስምዒቱ ሰብ ንምንታይ ኮይኑ ኢልካ ነቲ ስምዒት ከምኡ ዘይብሉ ምክፋእ ዘይኮነሲ፣ ናይ ወዲ ሰብ ኣተሓሳስባ ወሳኒ እዩ ኣብ ህይወት። ክረክብ እየ፣ ክገብር እየ፣ ንእከለ ከርክቦ እየ። ወላ ኣብ ገዛኻ ከማን ኣገላልጻ ናይ ስድራ ቤታት ይፈላለ እዩ። ኣንታ ሕማቕ ስምዒታት ነው። እዚ ስምዒት እዩ። ወዲ እከለ ቤሎ ቅድሚ 3 ዓመት ርኢኻ ኣለኻ ዝገበሮ ትካል ሎሚ ትካል ኣይኮነን፣ ዓብዪ መኻዚኖ ገይሩ እንድሕር ኢልሃካሲ ሰብ ኣይትጠምት ማለት እዩ። ብኻልእ ኣዘራርባ ጽጉማ ሄ ትመስል እያ። እወ። ሕጂ ከምኣ ጌጋ እየ ማለት ኣይኮንኩን፣ ሰብ ከምኡ ግበር ማለት እዩ። ከምዚ ስምዒታት ኣሎ። እወ፣ ናብታ ናትካ ንምጻእ ሕጂ። ክነብር ደሊ ግን ርኹብ ምዃን ዋላ እቲ ናተይ ሙድ ኣይቅበሎን እዩ እንዲ ይብለኑ። ማለት ማእኸላይ ክኸውን ይምነ። ኦፍ ኮርስ ማእኸላይ ኮይነ ካብ ሰብ ካይደለኻ ብቑዕ ኮይንካ ማሲ መጠነኛ ብቕዓት ብዙሕ ስእነት እውን እኮ ብዙሕ ኣይትምነይን እንድኻ። ስእነት ኣብ ፈተነ ዘእትወካ ስእነት ወላ ሓንጎልካ እውን ኣይቅበሎን እዩ። እዚ IQ ናካስ ኣይቅበሎን እዩ። ኣይቅበሎን እዩ። ኖ፣ እሱ ኢልካ ትርምስምስ ኢልካ ክሳዕ እሱ ኢልካ ከምዚ ሮተን ሚት ዝመሽመሸ ስጋ ኮይንካ ክትድርበሲ ኣይጥዑምን እዩ ክሳዕ ከምኡ። ግን ሞር ከዓ ገፊሕ ዝኾነ ናብራ ሕብረተሰብ ረሲዕኻ፣ ከባቢኻ ረሲዕኻ፣ ኣዝማድካ ረሲዕኻ፣ መተዓቢትኻ ረሲዕኻ ከዓ ብዙሕ ልበይ ኣይቅበሎን እዩ ማለት እየ። ኣይቅበሎን እዩ ነብሰይሲ ይኣብየኒ እንድዒ ዊደኖ። ከምኡ በሃል። ሕጂ እዚ ካብ ሰበይ ንላዕሊ ጥዑይ ኮይነ ማለተይ ዘይኮነስ ኣነ ዝስምዓኒ መግለጺ ማለት እየ። ሕጂ እዚ ኣረኣእያ እንድዩ። ገሊኡ ከዓ ናቱ ኣረኣእያ እንታይ ኣለዎ መስልካ? ክበጽሕ እየ። ወላ ርጉም እዩ ክትብሎ ኣይትኽእልን ኢኻ። ክወቕዖ ዝደሊ ሸቶ ኣለኒ ኢሉ 350,000 ኣብ ጅብኡ ከሎ ይወቅስ እውን የለኹም። ዝግበር እየ ዝዛረብ ዘለኹ። ምውቃስን ዝተገብረን እየ ዝዛረብ ዘለኹ። ዝረኣኽዎ እዩ ከዓ። 350,000 ከምዚ ሓውሲ ኣውቲስታ ዓይነት እዩ። ምስኡ ንግዲ ዝሓወሰ ዳርጋ ትካል ዘለዎ ወዲ ምኡ ካብ ሃገረሰብ መፂኡ። ዓርከይ እዩ ነቲ ወዲ፣ ሕጂ ሽሙ ከልዕሎ ጌጋ እዩ። ካብ ከባቢ መፂኡ ካብዛ ዓዶም ኣያይ ኢልዎ። እንታይ ብፅሖ? ወዲ ሙ እዩ ዝብፅሖ እቲ ሰብኣይ፣ ዓብዪ ሰብኣይ። ኣያይ ኢልዎ፣ ቁርብ ብዕድመ ዓብዪ እንድዩ፣ እሱ ወዲ 45 ኣይ፣ ኣብ ሜዳ ከመይ ኣላ? ደሓን ኣላ፣ ተጸልይዋ፣ በቃ ላዕልን ታሕትን ንብል ኣለና። እቲ ዝበልኩኻ እዩ፣ ምስኡ ዝተኣሳሰር እዩ። ጸጊማ ወላ በቃ ኣብ ገዛ ኣይትብላዕ ኣይትስተ ኮይና፣ ከፊእዋ። ከፊእዋ። ሕጂ ሕክምና፣ ኸይድና ሓኪም ርእይዋስ ከምዚ ከምዚ ፈውሲ ግዝኡ ኢሎምናስ፣ ወስተውዕሉ፣ ዘረባ እዚ ከቢድ እዩ። 350 ንፈውሲ ኢሎምና። ኣብኣ ከሎ ሰብኣይ ዓርከይ እዩ። ቧዕ! ዓዲ ሞይቱ እንድዩ። ስራሕ ዘየለ። 350,000 ቀሊል ገንዘብ ኣይኮነን። ኣብ ሰሙን ዝኸሰቦ እኮ እዩ። ዓዲ ሞይቱ። ተኣፉ ከዓ ከምዚ። ዓዲ ሞይቱ እንድዩ። ዓርከይ ንዓይ ካብ ምንታይ ዝፈልጠኒ በዚ ናይ ዘረባ ክእለት ገለ መለ። ምስኡ ሻሂ ሰትየ ኣብ ከቢድ ኣየእትወካን እዩ፣ ዝዓሳ ገለ መለ የብልዓካን እዩ። ተበርትዮ፣ ዋ፣ ፍሉይ ዝኣቱ። ዘረባ ሃይ ዶዝ እንድሕር ጌርካሉ፣ ኣይ፣ ፍሉስ ክምፂ፣ ሓንሳእ ተተሓጎሰልና ዝሓውና፣ ብፉል ኢኻ ከዓ ዝዛረብ። እዛ ፉል እናበልዓ። ንዚ ወዲ ምኡ፣ እሙ ዝሓመመት ኣብ ዓዲ ዘላሲ 350 ስለ ዝኸበረ ዓዲ ሞይታ ኢልዎ። በል ደሓን እስኪ፣ ካልኣት እውን እንተሓቲትካዮም ኣይኸልኡኻን እዮም። እዛ 50 ሃባ። በቃ። 350,000 ዘሎ። ክንደይ 50 እዩ? እስኪ ከምዚ ካልኩሌት፣ ከምዚ ኣመዛዝኖም፣ ክንደይ 50? የላን፣ የላን፣ ኣይትረአን እያ። እወ፣ እወ። 50 ቅርሺ ሂቦ። ንምንታይ ድዩ እቲ 50 ቅርሺ ሂቦ? ካብቲ ማሕበር ናይቲ ዓዲ ከይወፅእ። ኣሃ፣ ኣለኹ ንመበሊ። እዋ፣ ኣሎ ንመበሊ እምበር ብርህራሄ ኣይኮነን። እዚኦም ሕጂ እንታይ ትብሎም? ክፉኣት ኢልና ንሕና ኣይምልከተናን እዩ፣ ኣነን ንስኻን። ክፉኣት ከምዚ ዓይነት ስምዒት ኣሎ ኢኻ ትብል። እዚ ባዕሉ ነብሱ ዝኸኣለ ስምዒት እዩ። ፍርድስ ኣይትብን። እወ፣ ፍርዲ ኣይትብን ኢኻ። ግን ንዑ ንስኻ ኣብ ርእስኻ ሕጂ ኣይትብን እዚ። እወ፣ ኖ፣ ኖ። ሱቕ ዲኻ ትብል እሞ ከምዚ ክብሉ ከለዉ ንስኻ ኸ? ተዛሪበ እንዴ፣ ናብኣ እንዲና ክንመጽእ። እወ፣ እሞ። ዋ፣ ኣታ እከለ ሓወይ፣ እንታይ ደኣ እዚኣ ገለ? ስማዕ እንዶ ጀበሊ። ቶይ ኢልና እኮ ኣይኮን። ፈሊጥናሉ እኮ ኢና። እሞ ካብ ሞት ኣድሕና ነዚኣ ትዝርሃጽካሉ። ሃቦ። ካብ ሞት ኣነ ፈጣሪ ድየ ይብለካ? እሱ ኣዘራርባ ኣለዎ። ስማዕ እንዶ፣ ኣነ ፈጣሪ ድየ? ንደቀይ እኮ እየ ዝሰርሕ ዘለኹ። ስማዕ፣ 350,000 ሲ ክንደይ ፋታ እዩ? ዝገርም እዩ። ንዑ ከማን ናይ ፋታ ይሃቦን፣ 50 ጥራይ ናብ ኣዴኻ ኣብጽሓ ኢልዎ። ኪድ በል፣ ካልኣት ከዓ ገለ እንተሃቡኻ ሒዝካ ትኸይድ። 300። ካብ ካልእ እወ፣ ካብ ካልእ፣ እወ። ኢት ሚንስ እንታይ መሰለካ? ካብዚ ዘለኒ ዝኸሰብክዎ መኽሰብሲ፣ እዛ ብንጣስ እያ ትብጻሓኩም ኢሉ ፈሪድዎም ማለት እዩ። ሕጂ እዚ ስምዒታት እዚ ሕጂ ጨሪስካ ክዕረ ዝኽእል ኣይኮነን። ዋላ ብምኽንያት ጌርና ሕጂ ምስኡ ነዕልል ገለ መለ ገለ፣ ዋላ ናይ ጽሉላት እዩ። ዝያዳ ኣብ ልክዕነት፣ ወላ ምናልባት ኣማኸርቲ እውን ይህልዎ። ከምኡ ግበር ዝብሉ። እወ፣ ዳግም ዘጋዋስ ገባሉ ምጥምየት ዝፈጠራ ዝብሉ ኣለዉ እኮ። ኣይ፣ 10 ግዜ ትፈልጥ ኣለኻ? ድኻ ክርእዩ ከለዉ ገጾም ዝኣስሩ፣ ስኡን ክርእዩ ከለዉ ገጾም ዝኣስሩ ሰባት ከም ዘለዉ ትፈልጥ ኣለኻ? ትክል ከሎ እዚ ልክዕ ከምዚ ንሶም ትንፋስ ዝህብዎ፣ እወ። ከምዚ እታ ከመይ ይብሉ? ዝሕስድዎ። እስኪ፣ እስኪ፣ ኪዛ ኣብቲ ጻሕ፣ እስኪ፣ እወ፣ ኪዛ ኣብቲ ኣሎ፣ ኣሎ። እየ ዝብሉ ኣለዉ። ኣሎ። ሕጂ እንታይ እዮም እንተልካ፣ ውሽጣዊ ስምዒቶም ከምኡ ይድርኾም፣ ዝድርኾም ኣሎ ብውሽጢ። ምኽንያቱ ምናልባት ይፍንፍንዎ። ሕጂ ከምኡ ኣይልክዕ እንተልካ፣ ንዓኻ ካብቲ ትረኽቦ ዘለኻ ቀንጠመንጢ ናቶም ካት ይገብሮ። ንስኻ ልክዕ ትብሎ፣ ሓቃዎ ትብሎ። ወላ ሽዑ ከማን ትጋገ ኢኻ። ምኽንያቱ ኣብ ሓቂ ኣይኮንካን ተመርኪስካ ዘለኻ፣ ኣብ ክውንነት፣ ኣብ ናይ ዓለም ክውንነት ቁጠባ ቀዳማይ ደረጃ ሒዙ። ገንዘብ፣ ድሕሪ ገንዘብ ከ? ድሕሪ ገንዘብ ስድራ ቤት፣ ድሕሪ ስድራ ቤት ሶሳይቲ፣ ድሕሪ ሶሳይቲ ሰብ፣ ድሕሪ ሰብ ሕልና፣ ድሕሪኡ ሃይማኖት። ኣብ መጨረስታ ገይሮሞ ሃይማኖት። ሕጂ እቲ ቀደም ሰብ ዝረዳዳእ ነበረ፣ እንታይ ምስለካ? ቀዳማይ ደረጃ ሒዙ ዝነበረ ሰብ እዩ። ድሕሪ ሰብ ኢኻ ስድራ። ሰብ ነው፣ ከም ሰብ፣ ከም ፍጡር። ሕጂ ኣብኡ ስለ ዘየለ፣ እቲ ስርዓተ ሕጊ ሕጂ ዝካየድ ዘሎ ኣብዛ ዓለምና ከምኡ እዩ። ገንዘብ ኣብ መንጎ ወላዲን ኣብ መንጎ ወላድን ዘባእስ እኮ እዩ። ሕጂ ኣብዚ ሕጂ በጺሕናሉ ዘለና መድረኽ፣ ከምቲ መጀመርያ ሓውና ዝበለና ኣብዚ ጽሑፍ እንድዩ፣ ንሕና ኣብ መንጎ ስምዒትን ኣብ መንጎ ክውንነት ኣብ ባይታ ዘሎ ሲስተም እዩ። ኣብ ባይታ ዘሎ ሲስተም ክንብል ከለና ብትግርኛ እንታይ ማለት እዩ? ኣብ ባይታ ዘሎስ ሜላዊ ኣካይዳ ናይ ወዲ ሰብ እዩ። ሕጂ ሜላዊ ኣካይዳ ናይ ወዲ ሰብ ኣብ ምስ ሕልና ተኣሳሰረ ዘይኮነስ ኣብ ናይ ቅድድም ደረጃ እዩ በጺሑ ዘሎ። መን ይበልጽ? ሕጂ መብዛሕትኡ ግዜ፣ ወዲ ሰብ ሕጂ ስድራ ቤት ንክሃንጽ ዝሰርሕ ሰብ ኣሎ። ስድራ ቤት ማለት ኣነ ክፍጠር ከለኹስ ኣቦይ ክፈጥረኒ ይክእልን እዩ። ግን ኣቦይ ይሰርሓኒ። ይሰርሓኒ ማለት ኣተዓባብያ የዕርየለይ። እወ፣ መንገድኻ እወ፣ ሕማቕን ጽቡቕን የርእየኒ። ይኹስኩሰካ እወ፣ ሕማቕ ይኹስኩሰኒ። ሕማቕ ዝገበሩ ሰባት ከም ዛንታ ነግረኒ። ሕማቕ ምግባር እውን ንዓይ ጽቡቕ ከም ዘይምዃኑ። እዚ ግን መዓስ ይኽን? ምስ ፈርዘንኩ ይኮነን፣ ወይ ድማ ጉንዲ ምስ ኣኸልኩ ይኮነን። ብንእሽተይ ከለኹ እዩ። እዚ ነውሪ እዩ ዝወደይ። ከምዚ ይግበርን እዩ። ሰብ እንድዩ ከማኻ። እሱስ ወዲ ሓወቦኻ እንድዩ። እሱስ ጎረቤትካ እንድዩ። ጌጋ። ናካ ምድላይ ይጽላእን እዩ ዝወደይ። ግን ሰብ ምብዳል ዝወደይ ነውሪ እዩ። ዝብል ኣቦ፣ ሰብ ከም ትሕግዝ ገይሩ ከዕብየካስ ኣተዓባብያ ወሳኒ እዩ። ንሱ እኮ እዩ እቲ ቃል ብቃሉ ንብል ዘለና። እንታይ ማለት ድዩ? ብጎረቤትካ እውን ይጅምር። ምሳሉ ንጎረቤቱ ምሳሕ እንድሕር እዋን ምሳሕ ኣሎ፣ ካብታ ምሳሕ ሱ ትጎድለካ ነገር የስ የላን። ኩሉ ሻዕ ከዓ እቲ ቆልዓ ጎረቤት ክምሳሕ ኣይመጽን እዩ። እቲ ቆልዓ ግናይ ዝኾነ ኣተሓሳስባ ካብ ገሊኦም ይወስድ። ወዲ 6 ዓመት፣ 8 ዓመት፣ "ኪድ፣ ኪድ፣ ኪድ፣ ብያ፣ ብያ" ይብሎ። ሕጂ ንሳ ጌጋ ከም ምዃኑ ኣቦኡ ይጽውዖ። እቲ ናይ ኣቦውነት። "ና፣ እንታይ ትብሎ ኣለኻ?" "ኖ፣ ኖ፣ ባባ፣ ኪድ ይብሎ ኣለኹ። ምሳሕ ምሳና ክበልዕ ደልዩ። በይንኻ ከም ዝብላዕ እዩ ተረዲኡ ዘሎ።" ኣቦኡ እንታይ ይብሎ ኮፍ ኣቢሉ? ወላ ሽም ነውፅኣሉ እንዶ። ዮናስ ወደይ ጌጋ እንድዩ። ሓውኻ እንድዩ። ሰብ እንድዩ። ቅድም ናይ ሓውካ እንድዩ። ፈላልዮም እንዲ ሓው ደኣ፣ ሓውካ ዶ ዘመድካ ኮነካ እስኻ። ሰብ እንድዩ። ብሰብ ኢኻ ጅምር። ሰብ እንድዩ። ፍጡር እንድዩ። እንታይ ኣለዎ ሓደ መዓልቲ ምሳና እንተተመሰሐ? ብዙሕ እባ ሰብ ኣይትፅላእ ዝወደይ። ብንእሽቶ ከሎ። ግን ከም ኣራሚ ኮይንካ ኸ ኣይኮንካን ትዛረቦ። ከም ሓላይ ኮይንካ ትዛረቦ። ምእንቲ ክርድኦ። ጨናዊ! ንሕልካዮ። ኣይሰምዖን እዩ፣ ባባ እውን ተጋጊሉ እዩ ዝብል። ግን ከም ዓርክኻ ጌርካ። ስማዕ እስኪ፣ ጌጋ እንዲ፣ እንታይ ዶ ወዲ ኢልና እዩ? ንሎምዓት ትበልዮ። ባ፣ እንታ ዮናስ ወደይ፣ ኣይትጨክን እባ። እናተይ ዘይኮነ፣ ኣነ እኮ ንፉዕ ጅግና ክትከውን እየ ደልየካ እምበር፣ ጨካን ክትከውን ኣይደልየካ እንተ ኢልካ፣ ሕጂ ይስቆሮ ዶ? ጎረቤት ከም ዝኸብር ብመጠኑ ይፈልጥ። ተዓባብያ፣ ሕጂ ጥራይ ንዕኦም ኣይትረይ። መጀመርያ ግዜ ዘዕበየካ እውን ዘዕበየካ ጥዑይ እንተዘይኮይኑ ንዕኡ ትብድሎ። በርከ፣ እንታይ ዝብል? ዘይዘረእኻዮስ ክትዓጽድ ኣይትኽእልና። ቅድም ክትዓጽድ ኣለካ፣ ክትመሚ ኣለካ፣ ክትጽዕር ኣለካ። ቆልዓ ድማ ጻዕሪ የድልዮ እዩ። እዚ ነፍስና ነፍሲ ማትና ማለት እየ። ሕጂ እዚ ምኽርስ ንቆልዓ ኩልና ዝምልከት እዩ። ቆልዓ ብንእሽትኡ ከሎ ከም ድላይካ ክኸውን እንድሕር ደሊኻ፣ ንስኻ መጀመርያ ብስለት ናይ ኣእምሮ እውን ክህልወካ ኣለዎ። ኣብ ደገ ኾንካ ገንዘብካ ኣብ ካልእ ተጥፎ፣ ኣብ ደቂ ኣንስትዮ፣ ኣብ መስተ፣ ንዘለዉ ኣሕዋትና ሲ እንታይ ምበልካዮም ንስኻ እስኪ? እንታይ ንብሎም ንኽእል? ከም ንሕና ከምኡ ምግባር ጌጋ እዩ። እቲ ዝቐረበ ሲ ሓውካ ዓቢ፣ ካብ መስተስ ሓውካ ዓቢ። ወለዲ ኣለዉ በዓል። ወለድኻ ዓብዩ ንብል ንሕና ብናህና ርእይቶ እዩ፣ እዚ ናህና ርእይቶ እዩ ማለት እዩ። ከምኡ ግበሩ ክትብሎም ኣይትኽእልን ኢኻ፣ ኦፍ ኮርስ፣ ወላ ምስ ዘረባኻ እውን ቀረባ ሓደ ጽሉል እዩ፣ ባዕሉ ጠምዩ ይኸውን እውን ክብሉኻ ይኽእሉ። ከተማውነት። ጽቡቕ ዘረባ እወ፣ ንሕና ጽቡቕ ዘረባ እንዲና ንዛረብ፣ ማለት ዝብልዎ ማለት እዩ። ዘይሰምዕ ሰብ ዝብሎ። ግን ኩሉ ሻዕ ሓው፣ ሓወይ፣ ጎረቤተይ፣ ሰብ እንድዩ፣ ካብኡ ዝጥዕም የለን። ንሱ እንተኣሚንካ ኢኻ ሸብዳዕዳዕ ዘይትብል። መብዛሕትኡ ግዜ ሸብዳዕዳዕ ዝበሃል እንታይ ማለት እዩ? በይነይ ክነብር እየ። ከማይ የለን። ድሕሪ ኣብ ሓንጎልካ ኣሎ፣ ኣብ መስተ ተጥፍኦ፣ ኣብ ሆሆ ተጥፍኦ። ግን ንእሽተይ ጌጋ ተጋጊኻ፣ ከምኡ እውን ኣብ ሕቡእ ቦታ ንእሽተይ መተንፈሲ ደሊኻ፣ እዚ ኸ ከመይ ይጥዕም ኢልካ፣ ሆ፣ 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 ኣደይ ባዕላ ትፈልጥ፣ ኣቦይ ባዕሉ ይፈልጥ፣ ስድራ ቤት ባዕሉ ይፈልጥ እንድሕር ኢልካ፣ ጸገም ኣሎ። እዚ ሓደ ዓቢ ጸገም ስለ ዝኾነ ሕጂ ቅቡል ኣይኮነን። እወ። ኣብ ዝኾነ ስድራ ቤታዊ ኣተዓባብያ ስርዓት ዘለዎም እዚ ቅቡል ኣይኮነን ንብል። ሕጂ ጉጉያት እዮም ማለት ዘይኮንናሲ፣ ኣብ ኣረኣእያ ናይ ካልኣት ንሱ ጉጉይ እዩ። መበል 26 ክፋል ኣብዚ ተፈጺሙ ኣሎ። መበል 27 ክፋል የራኽበና።